For Ethiopia, the absence of diversified sea access functions as a permanent structural vulnerability. This containment ring provides foreign adversaries with a mechanism to exploit, micromanage, or limit the state's sovereign decisions. While economists focus on the landlocked tax in terms of fiscal loss, the strategic cost is measured in the erosion of autonomy. If a neighboring state or a regional competition possesses the capability to dictate what enters a country and the timing of its arrival, they hold a silent veto over that nation's development. Breaking this encirclement requires a fundamental shift, moving from being a customer of regional ports to becoming a master of sovereign corridors. كم تريوم زلهم بلتقنا أجندة نبحري بزلع على درجة عدي بومو خمزلوي يمزنقر زلو وداينا يفدق بحري كنبل كلنا نتنو خفلو زلنا واقاتات نتنو وصو زلنا جنزبن قرص انترايزي كونه كينو زحلفن الأولى ملكت حتو زوتو لالو خلو دما الأولى وسانا نقبراين خلينا كل جزء تنبركختين خنكوني زقددنا بز مغنيات زدما حتونا يفدق بحر نبلو زلنا أقل الكاكر زي بلو أزيا قداسي زعبا كم زخوني يوم تزارب زلو نزحجي بخمي من قدي كزاربوا لي فتنو لو كريكمي كابيدم سوي تزاربا منستر قدات وصيناتهم زبالو لنكنه. Hosted by Chatham House in London, titled Ethiopia's Foreign Policy Priorities in a Contested Neighborhood, Gideon identified sea access as one of Ethiopia's top foreign policy priorities and a major strategic challenge facing the country. His comments align with earlier statements by Prime Minister Abiy Ahmed, who has repeatedly called sea access an existential issue for Ethiopia, while rejecting fears that the country seeks a military solution. Addressing Parliament in March, Abiy stated that Ethiopia has no intentions of evading it. كم تريوو زلهم زي منستر قدات وصاي ناي عبد الإنجليز ناي إثيوبيا عبد الإنجليز كأنيلو أبحده أبناي foreign policy platform مسجدما انتاي قبل تسمع له access كونتاتنا يفتق بحري أجندة ناي بحرين إثيوبيا اتزل علينا وصاي بوليسي ناتا أبي يزتكر بمبال قليل الله وزمالتها مالتيو مجمريا أبقى داموت معلتي بلتقنا مستمرت أمالتي زيجي بلتقنا هم زمرت everybody knew تايجن زخونة من قست مرت مصابلة قدامنا ناوتي كنا جرز جمر قدامنا ناوتي so this is the priority كبل جمر executive power كفرمي جمر قال ملاك كلام مالتي so جاتهم دما قدامنا يناي وصاي مغشاناتو تزعبي يحطوناتو قداينا يفتق بحر مخانو يوزنا جرزلو سلازي إذا دما ولات ميديا لاندسكيب ناتهم هذا أجاباب غير له ويون حدش أجابات تعطي له خن بلان خن تاي مالتي سو نزع الجندة أنا بحرز بلوزلو لكن أبي أحمد باي ذا وين كابتار سكرو بيتعلي زلو نقالو قديفوي بحال صاد كان ردا زي جولا جلا مهاياي باجا لاجا كمنا بالكغصل معاتيو لينچو قلتنا بالكم كسلاوتات اللويم እዚኣቶም እዮም ነታ ኣጀንዳ ባሕር ዘንቀሳቅስዎ ዘሎ ያ ይንሱስ ኣለረቢት ስማርት ፎይን እዩ ኣውትሶርስ ገይረ ነትስራሕ ባህላ እዩ እጂ ዝኽተሎ ዘሎ ብስፓኒሽ ብኣምሓርኛ ብዓረብ ብእንግሊሽ ብኩሉ ኣብ ሶሻል ሚድያ ነቲ ሶሻል ሚድያ ማኒፕሌት ምግባር ዓጢቁ ኣሎ ክልተ ከረየኩም እየ ንረጅሙን ከተሰብዕሉሉ ምንታይ is not a luxury or a temporary political agenda for Ethiopia. It is our strategic lifeline. Recent studies prove that our request for a sea outline isn't just about short-term politics. It is a long-term strategic mission, vital for our economic growth, national security, and future geopolitical influence. But how do we achieve this great goal? The answer is clear. Strong internal unity, effective diplomacy, and constructive relations with our neighbors. This is where the media plays a huge role, educating public and هذا ليس مجرد بند في أجندة سياسية مؤقتة لإثيوبيا، بل هو شريان الحياة الاستراتيجي الذي يحدد ملامح مستقبلها الجيوسياسي. أنا زين أوالد AI دين ولا AI generated أوالدين ويس real أوالدين أي فلت كنا لهم مخنياتو. The story is like كم زين عينت فيديو I don't know كبابة عصرت أسرارية اللي هو بإسبانيش تقبل له maybe براشاون هاللغون maybe بچايناون سبيل اللغونيهم ويون AI تقوين ما generate قبل له I'm not sure جن انت يوزي كن اللاجس اللي بكم يلون this is a serious أنا I see this as a serious topic. The topic is بالسجناس قبل زلوا أباها قريو I know قرر قلير تراين عبي تبرلت وليقوم جن hey just watch نكوننت كم كوننت كتب متزاي مخال جاي كل جزء إثيوبيا أباها قريو ويدا كم تأبيتو سلزي تعاصف مبر أباها قريو now what they are trying to do ولا كنتات حجزهم ده حجزهم من سنة لهن رينا
እዚ ነቲ ኣብዛ ሓለፈ እንታይ ኣምፂልኩም ነይረ መስለኩም ሓንቲ ቪድዮ ናይ ዶክተር መድሃኔ ብዛዕባ AI ኣብ ኤርትራ ዝገበሮ ሰሚናር ኣምፂልኩም ነይረ እንታይ እስከ ክብል ኣብዚያ እውን ኣምፂያ ነይረ ግን ደጊማያ እውን ነይረ ከትኩም እውን ስምዕዋ ኣብ ሆርዳት ኣላትኩም ወላ ኣብ ቻነልና እውን ህሉ ኸውን እዩ ኤግዛክትሊ ኣብ ከመይ ኣርእስቲ ኢትያ ስለ ዘይፈልጥ ኣብኡ ግን ሓደ ክልተ ሰለስተ ኢሎም ኣውሪዶሞ ስለ ዘለዎ ክትረኽብዎ ትኽእሉ እዮም ሕጂ እንታይ ኢሉ ኣብኡ መስለኩም እዚ ሓበሬታ ብልፅግና ዝእትዎ ዘሎ ናብቲ AI ንኣሽቱ AI ቦትስ ኣለዉ ዝተወሰነ ሓበሬታ ኣኪቦም ኦፍላይን ክትጥቀመሉ ትኽእል ብዘይ ኢንተርኔት ክትጥቀመሉ ትኽእል እዚኦም ኦፍላይን ትጥቀመሎም ቦትስ ድማ ኣብ ኤርትራ ኣትዮም ኣለዉ ኢሉ ኤርትራውያን AI ስለ ዘይብሎም AI ስለ ዘየለ ብተዓዲ ምክንያቱ እቲ ኢንተርኔት ስለ ዘየለ እቲ ሪል ታይም AI ክረኽቦ ይክእሉን እዮም ሓበሬታ ስለዚ ነቲ ኦፍላይን ዝሰርሕ ቦትስ እዮም ዝጥቀሙ ዘለዉ እቶም ኦፍላይን ቦትስ ኣብ ናይ ታሪክ ድማ ናይ ኢትዮጵያ ፐርስፔክቲቭ ጥራይ ዘለዎም ኢሉ ስለዚ እቲ መንስተይ ወለዶ ቴክኖሎጂ ስለ ዝደሊ ነቲ AI ይጥቀመሉ ኣሎ እቲ ሓበሬታ ኣብኡ ተኸዚኑ ዘሎ ግን ናይ ኢትዮጵያውያን ሓበሬታ ኢሉ ስለዚ እዚ እንታይ ዘርእየካ እሶም ኢንዳስትሪያል ስኬል ስራሕ ይሰርሑ ኣለዉ ኢትዮጵያ ነቲ AI እዚ ብልፅግና ኣብይ ኣሕመድ ተረዲይዎ ኣሎ እቲ AI ዓቕሚ ከም ዘለዎ ዝርከቡ ገንዘብ ድማ ከም ኣብይ ዓይነት መራሒ ደም ዘይብሉ መራሒ ሓደገኛ እዩ ሰብ ብጥሜት ናሞተ እናፀመኹ ላይ ግድሶን እዩ ተን ገንዘቡ ዝርከቡ ንኤነርጂ ናቱ ንAI ይጥቀመሉ ኣሎ AI ድማ ኣብ ክንዲ ብዓይኒ ጉልበት ሰብ ትገብሮ ንAI ተጠቂምካሉ ተወሳኺ ሓይሊ ዝበካ ኣብነት ኮንተንት ቪድዮታትን ኣርቲክልን ክትፅሕፍ ተኮይንካ ከም ድሌትካ ከም ትፅሕፍ ዝገብረልካ ተዲኹኒ ብፍላይ ድማ ነቲ AI ትሬን ይገብርዎ ኣለዉ ናቶም AI ስለ ዘለዎም እቲ AI እንታይ ኢኻ ትገብር ትሬን ኢኻ ትገብሮ ትምህሮ ንኣብነት እዚ ሮቦት ናይ ቻይና እንተሪኢኹም እሞ እቶም AI ብAI ዝሰርሑ ሮቦታት እንታይ ገብሩ ሓደ ከራተ ዝኽእል መፅዩ ወሲብል ልክዕ ከም ናቱ ይምህሮ ከመይ ገይሩ ይከላኸል የርዮ ክጓዓዝ ከሎ ከመይ ይገብር ስራሕ ተኮይኑ ድማ ኩዕሶ ከመይ ጌርካ ተቐልዕ የርይዎ ብያቲ ከመይ ጌርካ ሓፍ ተብል ትሬኒንግ ይበሃል እዚ ትሬን ትገብሮ ሕጂ ብልፅግና ነቲ ናቱ ዘለዎ ቦትስ ትሬን ይገብሮም ኣሎ ነቲ ናቱ AI ትሬን ይገብሮ ኣሎ ወላ ብውሕድ ዓቕሚ ይገብሮ ይህልኹም ወላ ገላ ኣይ ዶንት ኬር ግን ሂስ ትሬኒንግ መብዛሕትኡ ድማ ኣጀንዳ ናተይ ፎሬን ፖሊሲ ኻይሉ ይነገረኩም ኣሎ ናይ ህዝቢ ኢትዮጵያ ምዕባለ ይኮነን ኣጀንዳ ቀዳምነት ናቱ ናይ ህዝቢ ኢትዮጵያ ጥዕናን ሕክምናን ኣይኮነ ዘገድሶ ዘሎ ወይ ትምህርቲ ይኮነ ዘገድሶ ዘሎ እንታይ ዳ AI ተጠቂምካ ከመይ ጌርካ ንጉስ ትኸውን እዩ ንዑ AI ድማ ነቲ ዘድልዮ ነገራት ክሕግዞ ይኽእል እዩ ሓደ ካብኡ ድማ ታሪክ ንምፍጣር ታሪክ ንምዝንባዕ መንእሰይ ኤርትራ ድማ ፈቲና ፀሊና መንእሰይ ቴክኖሎጂ ፈትዩ ታሪክካ መፅሓፍ ጥራይ እንተሎ ኮይኑ እኹል ኣይኮነን ንዑ ብAI ክመሃሮ ይደሊ እዩ ኣይኮነን ንሱ እቲ ንእሽተይ ቆልዓ ኣነ ንባዕለይ መፅሓፍ ምንባብ ግዜ የብለይን ኣብ ዝዋን እዚ እንታይ ዝገብራነ ክንቀሳቀስ ከለኹ ናይ ጀመናይ ሮቦት ኣለኒ ሓደ ቶፒክ ክመሃር ተደልየ ሄይ ኢለ ኣነ ኒክ ወይ ገለ ሽሙ ወይ ዝኾነ ሽም ክትፈ ትኽእል ኢኻ ብዛዕባ ኣርእስቲ ዝስከ ሓደ ንውሕ ዝበለ ኣርቲክል ኣንበበለይ ትብሎ ቀስ ኢሉ ድማ ነቲ ኣርቲክል ብዕምቆት የንብበልካ ማለት ብእንግሊሽ ተኮይኑ ማለት እዩ ናብ ናይ ትግርኛ ቀይሮ ተይለዮ ሓደ ግዜ ናይ ተጋሩ ቋንቋ እዩ ዝጥቀም ናይ ተጋሩ ትግርኛ ይዛረብ ከምቲ ዝድለ ዝዕግብ ወላቲ ነቲ ትግርኛ ስጌና እዩ ዘሎ ከምቲ ዝድለ ይሓዘውን ኣሎ በምሓርኛ ግን ኣብ ፅቡቅ ደረጃ በፂሕኩም ዘሎ ይነግሩ እዮም so what I want to say is እዚ ነገር እዚ መንግስቲ ኤርትራ ሃገር ኤርትራ ቸክ ክገብርዎሎም now somebody is going to write me ምሁራት እንታይ ትገብሩ ኣለኹም ይብል ምሁር ሓደ ሰብ እዩ ስለዚ ምሁራት ብእኩብ ደረጃ እንተለዋ ዓቕሞም ኣይፈልጥን እየ AI ክኢላታት ኣለዉ ድዮም የለውን ኣይፈልጥን እየ ኣነ ናተይ መብፅዓይ ኢለ ተኣኪቦም ነዚ መልእኽቲ ናትካ መሓላልፈና ኣብዚ ሚድያ ናትካ ካምፔይ ግበረልና እንተኢሎምኒ መርሓባ ኣብ ደገ ክፈትዩ ለይትን መዓልትን ክጉስጉሰሎም እየ እቲ ዕላማ ስለ ዘገድሰኒ ብዓብዪ ደረጃ እዚ ግን ኤርትራ ቀዳምነት ክትቦ ዘለዋ ጉዳይ እዩ ስለምንታይ እዚኣቶም ከም ዋዛ ዋዛ ነቲ ሓድሽ ወለዶ ክብክሉ ተበጊሶም እዮም ዘለዉ ነቲ ናቶም ወለዶ ኣዘንቢዖም ናብ ናትና ከይዝግርዎ ክንጥንቀቕ ክንክል ኣለና ብዙሕ ፍርሂ የብለይ መንእሰይ ናትና በዚ ናቶም ከይዝንግዕ ኢለ ግን ምፍራሕ ከዓ ክጥንቀቕ ስለ ዝገብረካ ፅቡቕ እዩ ንኣብነት ኣነስ ብልፅግና ብዝዛረቦ ክፅሎ ይኽእል እየ ዝብል እምነት የብለይ ኩሉ ሰብ ግን ከማይ ድዩ ኣብዚ ቻነል ዘለኹም እውን ክፅለዉ ኢኹም ዝብል ፍፁም እምነት የብለይ ተስዋይ ድማ ንዓኹም ዝዛረበኩም ዘለኹም ንካልኦት ንክትነግሩ ኢለ ነዚ ቻነል ትከታተሉ ዘለኹም ሽጣራታት ናይ ብልፅግና ሲ ላዲናሉ ሰልቺና እዩ ዘሎ ፅቡቕ ግን እቶም ኣብዚ ዝሰምዑ ዘለኹም ከይድኩም ኣብ ካልእ ክትሪእዎ ከለኹም ንገሩ ኢኹም ኣስተውዕሉ ኣለብሙ ኢኹም ንገሩ ኢኹም ክትምህሩ ትኽእሉ ኢኹም ክትሕብሩ ትኽእሉ ኢኹም ወላ እውን ተራ ዘረባ ገይርኩም ከተመሓላልፍዎ ትኽእሉ ኢኹም እዚኣ ድማ ንሕና እቲ ሃገርና ተድልየና እያ መንግስቲ ኤርትራ ትፈትዎ ዲኻ ይትፈትዎም ዘይገድስ እቲ ሃገር ተገድሰካ እንድሕር ኮይና ክትሰርሕ ኣለካ እዚኦም ሰባት እዚኣቶም ኣንቂዶም ብልፅግና 5 ዓመት ኣለዎ እንተተን 5 ዓመት ክቕፅለን ዲ ኣይቅፅለን
سكير وانو كنرينا تكون تازلون أبي يمثل I hope دما حدا ولبوي ناب لبوي ملص خون أنا كنا بلبوخ ملص تقولوا تازلوا صبي كوني سمعنا جن كوجد يا وجد دما نير تراوي ينسرحون هيكونن نوعك عليز دليو برت على إلهم زك على سوسلو زلوا نابهم كن قد فينا توداي بحافش أجن أنتي قبلكم إليه they are desperately up to good day بحري بفول energy بعبي عمي يوم زواسو زلوا نحن هذا ما نزل كنا تاتزي شلل لنا قديفنا يخن كيد دواز أنا مثلاً yes أفتق بحرنا وركيو تدلعيو تبهاجيو كل يزدليو زلوا but at the end of the day نتيجة لنا عدلات دما ناب كابيتال كنكيرو ناب ربحا كنكيرو ناب مشارف كنكيرو ناب لمعات كنكيرو قديت هنايو من كسير ترادما I hope تساينا نقبر معناته أما نقص زي تصرح تكون كات منقص زلوا نتنسخات منه يوك قبل الكهات منه of course أنا زمنيه ترايك قبل لا يكلني معناته maybe the government has a better plan كابتا أنا زمنيه للعلي زبلز plan كله يغل خون تمنقصي كوينو تريفقن ناتنا حل من تايو الزعجزة لنا كونتات ساتهم انتس بحيل انتس بفتوض نيوم زبل زلو أنا تزلنا كونتات تقيمنا هاجرنا تي بتزلو صقاتات رباحيتن بلوس شركة كترغبلو تخل من قدك في الترلا تمليتنان بحقنان وسن يبلون كما يندحر قينكم ناتكم رؤية تقدفوا كما يندحرينكم لا يكبروا جيجا لك تبلو تقينكم لما نت جيجا زلنا ما أرمتا صحافيكم ويون نتناتكم counter argument كأرى اللي وتبلوه نابتع تقدفوا because رؤية تاتينا نهبزل لنا now أتي بحرنا يدلكم زلو أنا يكون كنز نقرأكم زلوا على ملود زارة ولا زلوا but أتي كنت هاد فترة زلوا لو تدمع كريكم دسيبلني مجمريا أبزي نايزون كلت زبحان زلوا بزع بعزي حنت نقرأ ما كريكم هريا نابتي كالك من لاسكفتني there was this report نقولنا تقدس الناس رزقنا جاسك سمعوها UAE moved deeper into Ethiopia's energy lifeline. Why everyone is watching. What if the next major geopolitical contest in the Horn of Africa is not about military bases, ports, or even access to the sea? What if it is about fuel? Because a new development involving Djibouti, the United Arab Emirates, and Ethiopia suggests that a major struggle for influence is unfolding behind the scenes, one that could reshape trade routes, energy security, and regional alliances across the Horn of Africa. And as the story develops, countries like Saudi Arabia, Egypt, Eritrea, Turkey, and even China are watching very closely. Stay with me until the end, because the implications go far. هجي انتايو تزبحال زلو مسيلكم عبزي بزحات أقرات جيوبوليتيكاوي منقصقاسات ناتن كغيرا ريكاليبريت كقبراوي ونحدش شركة نتات كناديا زخلالو كونتاتي دفتر دلو سلامتاي أتي قدمي سلسة ورحزنا بركون إن تغلالة تغيريو حالا كابتي تغلالة من قدنا غير زخيت زلو زبحال زلو هاقر دما إماراتيو إمارات زخوض زنبرة من قدي كل زعوت كم زي كونن وتصيد دمس كم زي كونن ناتردو يمتعلو من البات من قدي تعطيك غير دي كيرن تنسلو قد يمولو بحيل كل زك تعال زمسلو زنبرة دما كم زي كون يبرحلو لو يمزولو زلو نزي دمير كاكترو يخلقها هذا أبزون نعوز تنكف استجيرهم نيرهم كابي زبقسلو زي استراتيجي ندهري لكمني I'm going to show you Become a kind of ally that no one can afford to upset, because if you do, you lose them. But multi-alignment doesn't stand alone. It's accompanied by massive investment in defence, which allows the Emirates to punch far above its weight and flex its muscle against all the countries around it. So much so that former US Secretary of Defence James Mattis dubbed it Little Sparta, and it's no wonder. The UAE is one of the countries with the largest overseas military presence in the entire world. Keep this in mind. You probably wouldn't have imagined it. But take a look at the map. It has planted its flag across the whole. حجي انت يمزبلو زلو إمارات زبهال حقر بزكويناتنا إيران أبي consequential ويون وساني زخوني سقمتي زوردو بو منصر دما ناي وساي بوليس ناتون أكايدا ناتون نكغير زقدد زلو حقر قهون كم زخل يقمتو بزحت سلامتاي كل تناي قطباوي موديل ناتو economic موديل ناتو political موديل كوينون economic موديل ناتو متايو safe haven stability أبز بوتا بأكلاي مبراق تونكو وحس جنة
ፀጥታዊ ድሕነትን ኩሉን ዘለዎ ናይ ካፒታሊዝም ናይ ቢዝነስ ናይ አንተርፕረነርሺፕ ናይ ቱሪዝም ናይ ኤክስትራቫጋንስ ከምኡውን ፊቸሪስቲክ ቴክኖሎጂስ ዘለዎ ቦታ ኢማራት እዩ ዱባይ እዩ ዝብል ስእሊ እዮም ክፈጥሩ ደልዮም ነይሮም እዚ ስእሊ እዚ ድማ ዘይተኣደነ ገንዘብን ሃብትን ኣምፂ ኣሎ እቲ ገንዘብ ድማ ኣብ ኢድ ውሕዳት እዩ ዘሎ ኣብ ኢድቶም ነገሳት እዩ ዘሎ ንሳቶም ካብ ውሕድ እዮም ብቁፅሪ ስለዚ ልዕሊ ዓቕሞም ገንዘብ ስለ ዝሓዙ ልዕሊ ዓቕሞም ክመጣጠሩ ድማ ፈቲኖም ውፅኢት ናቱ ድማ ናብ ኤርትራ መፅኦም ነይሮም ናይ ኤርትራ እኳ እቲ ዴታቤዝ ናቶም ስለዘይዕረይዎም እምበር ካብ ዝወፁ ሓያል እዮም ገይሮም ግን ናብ ኤርትራ መፅኦም ነይሮም በርበራ ዝበሃል ኣሎ ቦሳሶ ዝበሃል ነይሮም እጂ እውን ክምለሱ ፍትኑ ኣሎ ሰውቃጥራ ዝበሃል እቲ ናይ የመን ከባቢ ድሒሮም እዮም ኢትዮጵያ ብዓብዩ ኣብ የመን ኣብ ሊብያ ኣብ ብዙሕ ቦታታት ግብፂ ሱዳን ኣብ ብዙሕ ቦታታት ቦታ ሒዞም ነይሮም ንዑና ስፍሕዎ ከይዶም ገሊኡ ብሓይሊ ክቋፀርዎ ድሌታቶም ንከስምሩ ዘይገበርዎን ዘይከድዎን ቦታ ይነበሮምን ስለዚ እዚ ሃገር እዚ በዚ ኣከባቢ እዚ በዚ ዕንደራ እዚ በዚ መንገዲ እዚ ክንምንታይ ክቅፅል ይኽእል ብፍላይ ድማ ብልፅግና ኣጀንዳ ናተይ ናይ ግድን ከተግብሮ ዘለኒ ነገር እዚ ጉዳይ ናይ ባሕሪ እዩ እዚ ጉዳይ ናይ ባሕሪ እዩ ኣብ ዝብለሉ ዘሎ ንመን ኣሚኑ ኢኩም ዝብል ዘሎ ጉዳይ ናይ ባሕሪ በናይ መለክዒ ክመልሶ ዝኽእል ለንቀነ እውን ሓደ ካልእ ክኢላ ናቶም ኣብ ደገ ባሕሪ ናይ ኤርትራ ደይናፃ ወሪዱ ዘሎ እዩ ታክገብሩ እዮም ዝኽልክሉና ዘሎ ኢሉ ኣብ ሚድያ ክዛረብ ከሎ ሰሚዐ ኣለኹ ተኺለ ፅኒኢለ ከምፃልኩም እየ ስለዚ ኩሉ እዚ ንሪኦ ዘለና ካብ ዜሮ ዝተበገሰ ኣካይዳ ኣይኮነን ታይዳ ኣግሬሲቭ ዝኾነ ኣካይዳ ዝኽተል ዘሎ ሃገር ኢሉ ቀፂሉ ድማ ነታ ኣጀንዳታት ናቱ ንምትግባር ኩሉ ነገር ክገብር ዝኽእል እዩ ሕጂ ግን እዚ ሕጂ ሓድሽ ክውንነት ተፈጢሩ ዘሎ እንታይ ዓይነት ኣካይዳ ከም ዝገብሩ ይገብሮ ምኸውን ብሕጂ ክርአ ካብ ጌጎም ክመሃሩ ይኽእሉ ዶ ሜይቢ ግን ክመሃሩ እዮም ኢልካ ድማ ክፅበዮም ትኽእል ኣይኮነን እዚ ኣብ ጅቡቲ ገይርዎ ዘሎ ምንቅስቃስ ሓደ ሕጂ ምስ መንግስቲ ጅቡቲ ኮይኑ ነቲ ናይ ኤነርጂ ሕቶ ናይ ኢትዮጵያ ንምፍታሕ ሓደ ዲል ገይሮም ከም ዘለዉ ይዝንገር ኣብዚ ሕጂ ከነሰብለሉ ዘለና ክልተ ሰለስተ ነገራት ኣሎ ጅቡቲ ዝበሃል እዚ ኩነታት ካብ ዝጅምር ጥራይ እንታይ ገይሩ ኣሎ መጀመርያ ኣብዚ ነዚያ መከረየኩም ከተሓዛ ስለ ዘለኹ Egypt and Turkey are looking toward Eritrea. For years, Eritrea has often been portrayed as isolated, economically limited, and overshadowed by larger countries in the Horn of Africa. But what if the real story is exactly the opposite? What if Eritrea's greatest opportunity does not lie inland, but across the Red Sea? እዚ ጅቡቲ ዝበሃል ሃገር ደቂቕ ሃገር እዩ ግን ዘለዎ ኣገዳስነት ድማ ኩልና ንስሕቶ ኣይኮነን እጂ ብልፅግና ኣፍ ደገ ባሕሪ ኢሉ ምስ ጀመረ ኣጀንዳ ናቱ ኣብ 2023 መወዳእታ እንታይ ገይሮም ዞም ጅቡቲ ዝበሃሉ ንብልፅግና ባሕሪ ዲኹም ደሊኹም ባዕልኹም ተመሓድሮ ወደብ ደሊኹም ኦኬ ተረዲና ኣሎ ፀገምኩም ግን ንሕና ክንበኩም ኢና ኢሎሞ እንታይ ክንበኩም ታጁራ ትበሃል ወደብ ኣላትና ተጠቀሙላ ኣልምዕዋ ኣልምዕኩም ድማ ተጠቀሙ ኢሎሞ ኣብይ ኣሕመድ ኖ ኣነስ ዘልምዖ ዘይኮንኩ ዝደሊ ኣነ ዝቋፀሮ ባዕለይ ዘመሓድሮ ኣፍ ደገ ባሕሪ እየ ዝደሊ ኢልዎ ከመይ ማለት ሓይሊ ባሕሪ ክእትወሉ ዝኽእል ሰራዊት ክንቀሳቀሰሉ ዝኽእል ናተይ ዓቕሚ ክርእየሉ ዝኽእል ቦታ እየ ዝደሊ ኢልዎ ንሳስ ኣይንገብረልካን ኢና እንተ ከተልምዕ ተደሊኻ ግን ፋይን ኢሎሞ ድሕሪኡ እንታይ ገይሮም ኦኬ ታታጁራ ዝበልካያ ስኻ ንዓኻ ክንባ ዘለና ስለዘይደለኻያ ንመን ይቦሞ ንስዑድያ ይቦሞ ስዑድያ ናይ 30 ዓመት ንወደብ ታጁራ ከተልምዕ ምስ ጅቡቲ ተፈራሪማ ሪኹማ ቀልጢፎም ነቲ ታጁራ ዝበሃል ንሳቶም ዝጥቀምሉ ዘሎ ዶራለ ገለ ዝበሃል ዘይጥቀምሉ ዘሎ ወደብ እዩ ታጁራ ን30 ዓመት ምስ ስዑድያ ዲል ገይሮም ማለት እዩ ስዑድያ ማለት ኣብዚ ቀረን ኣፍሪካ ጥዑይ ዝኾነ ፓርትነር ዝበሃል እዩ እንደን ነቲ ዶራለ ድማ ኣብ ዕግርግር ምስ ኣብዝሐ ንግብፂ ምፅኦም ድማ ኣብኻ ምስ ስምምዕ ገይሮም ካብቲ ኢትዮጵያ ትጥቀመሉ ተርሚናል 1 ኪሎ ሜትራት ርሒቑ ዓብ ናይ ልምዓት ቦታ ንክገብር ንግብፂ ኢትዮሞ ብኻልእ ዘራርባ ግብፅን ስዑድያን ንግብፅን ንኢትዮጵያ ስዑድያ ድማ ንኢማራት ዝከብልሉ ፅፍዒት ይቦም ሓፋዝ ፅፍዒት ኣባኸሉ ማለት እዩ የድልይዎ ኸነይሮም ድዮም ንምዃኑ ምክንያቱ ኣሜሪካ ኣለዋቡ ቻይና ኣለዋቡ ጃፓን ኣሎ ኤቭሪባዲ ኣሎ ዋይ ዱ ዴይ ጎ ዲስ ወይ ኣነ ናተይ መረዳእታ ስዑድያን ግብፅን ልዕሊ እቶም ኣብኡ ዝነበሩ ክከላኸልሉ ኢሉ ይኮኑን ገይርዎም ተሃጓፍ ስለተፈጥረት ገንዘብካ ስለ ዘገድሶ ንሳቶም ከዓ ነታ ሃጓፍ ክጥቀመላ ክብል ነታ ዝተፈጠረት ዕድል ተወሳኺ ገንዘብ ንክረኽበላ ኣታዊ ገይርላ ማለት እዩ ቀንዲ ናተይ ፍርህ ግን ቀንዲ ናይ ጅቡቲ ጌም ዝብላነ ኩለን እዚአን ዝገበረን ንምንታይ ገይርዎን ድሕሪ ኢልኩምኒ ናተይ መረዳእታ እንታይ እዩ ኤርትራ ከይትወስዶ እዩ ገይርዎ ኤርትራ ከይትወስዶ ስዑድያን ግብፅን ንኤርትራ ሕግብግብ ይብላ ከም ዘለዎ ፈሊጡ ኣጀምሎ ናብ ኤርትራ ገፀን ክልቲአን ምስ ኤርትራ ክሰርሓ ይደልያ ከም ዘለዎ ፈሊጡ
So what did he do? ንክልቴን ካብታ ንእሽተይ ጫቆይት ሃገሩ እዚ ውሰዱ ኢሉ ሂቦም ኣሎ ናው ግብፂ ወሲዶሞ ዘሎ ኣብ ጅቡቲ ኣብ ያእኽሎሚ ገለ ይበይልኒ ወላ ስዑድያ ውንኩም ግን ናባና ክመፁ ከለዉ ንኣብነት ግብፂ probably ኢንዱስትሪያል ሌቨል ወደብ ክሰርሑ ይኮኑን ንሴኪሪቲ እዮም ሳና ክሰርሑ ዝኽእሉ ክሰርሑ እንተኮይኖም ስለምንታይ ኣብ ላዕሊ መዓት ወደባት ኣለዎም ምስ ወደብ ጅቡቲ ዝወዳደር ሓድሽ ወደብ ናይ ትሕተ ቅርፂ ክሃንፁ ዓቕሚ ኣለዎም የብሎምን ግብፂ ንባዕሎም ሽግር ኣለዎም ናይ ቁጠባ ናይ ሴኪሪቲ ንድሕነቶም ንፀጥቶም ናብ ዓሰብ ክመፁ ግን ኤፍሪ ምክንያት ኣለዎም ኩሉ ምክንያት ኣለዎም ክገብሩ ከይኽእሉ እዮም ምክንያቱ ንሳቶም ኣብ ርእሶም እንታይ ኣሎ እቲ ዓሰብ ዝበሃል ኢትዮጵያ ክኣትዎ ይደልዮም ዝብል እምነት ኣሎ ንኤርትራ ብዝኾነ ይኹን መንገዲ ገይሮም ኢማራት ከምሶም ስለ ዝሰርሕቲ ናይ ኢማራት ገንዘብን ዓቕምን ካብ ስለ ደፍርሆም እሶም እቲ ኢማራት ንኣቢ ገይሩ ከም ገለ ገይሩ ሓባቢሉ ንኣሜሪካውን ገዚኡ ናብ ኤርትራ ከይኣቱ ዝብል ፍርህ ኣለዎም ኤርትራውያን ከምኡ ይኮናን መብዛሕትኡ ኤርትራዊ ከምኡ ዓይነት ፍርህ ዘለዎ ውሑድ እዩ ኣነ እኳ ኣለኒ እዩ ኣካይሽ ትፈልጡኒ ኢኹም ድማ ዋላ እውን ተዘይከኣልዎ ትዝሓስብዎ እውን ክንግምቶ ኣለና ባህላ ያኒ ብዙሓት ሰባት ኣብዚ ቻነል ክፀግሩ ከሎም ንሕና ወደብና ትወስደልና የለን ኢሉ ዝተኣማመን ሰብ ኣሎ ፅቡቅ እዩ ኮንፊደንስ ክህልወካ ኣነ ግን ጥንቃቐ ክህልወና ዝበለፀ ባህላ እየ ብናተይ ርእቶ ማለት እዩ ሓንሳብ እናሓዋሩን ፓርትነርስ ጌርና ኢና ክነዕፅዎም ዘለና እምበር ኩሉ ግዜ ብብረትን ብሓይልን ጥራይ ክንከላኸሎም ክንነብር ዘዋፃና ኣይኮነን ምክንያቱ ውሑድ እዩ ዝብና ዋጋ ናቱ ድማ ገቢድ እዩ ነዚኦም እናተኸላኸልካ ሽሾ ዝኾኑ ኣብ ዓመት ሚልዮናት ኢና ንወልድ ድብሉካ ዘለው ሸቕለት ኣልቦነት ሰማይ ዝኾነ ውትድርና ድማ ትዝበለፀ ስራሕ ዝኾነ ሃገር ንሓዋሩ ብከምዚ እናተፋጠጥካዮም ኣብ ግንባራት ኮፍ ኢልካ ክትከላኸሎም ግቡእ ኣይኮነን ዋላ ተመራፂ እውን ኣይኮነን የግዳስ ንሳቶም ንባዕሎም ከም ሃገር ክቕፅሉ ድዮም ኣይቅፅሉን ብዙሓት ክኢላታት እውን ብዛዕቦም ስፔኩሌት ይገብሩ ኣለዉ እዮም ገሊኦም ወረብ ረኪሶም ህልው እዮም እዛ ሃገር ክንደይ ግዜ ትቕፅል ትኸውን ዝብል ኣብቲ ፍሪ ማርኬት ዝበሃል ቤቲንግ ኢትዮጵያ እንተላ ኢትዮጵያ ትፈርስ እያ ዝብል ቤት እውን ህሉ ኸውን ኢለ ዝግምት ኣነ መዓስ ክትፈርስ ትኸውን ዝብል እምበር ዝኾነ ንሱ ገዲፍና ክትፈርሱ ድዮም ኣይፈርሱን እንታይ ከፍርሶም እንታይ ከልምዖም ካልእ ኮይኑ ኤርትራ ነቲ ዘለዎ ዕድላት ተጠቂማ ተንቀሳቂሳ ነዚ ኩነታት እዚ መክቲ ክትገብረሉ ፅቡቅ ኮይኑ ይስማዓኒ እንተቲ ጅቡቲ ዝበሃል ለውጢ ይገብር ከም ዘሎ ጥራይ ክነግረኩም ንምንታይ ይገብር ኣሎ ኣነ ብናተይ ርድኢት ካብ ኤርትራ ክጎይ ዝኸዶ ዘሎ መንገዲ ጥራይ ባህላ እየ so all they try to do is ኤርትራ መዓት ፖቴንሻል ከም ዘለዋ ስለዝፈልጡ ከመይ ጌርና ንኤርትራ ንከላኸላ ንኽልት እየን ዋላ ንሶማሊላንድ ፍፁም ቢዝነስ ናባክ ከይዱን ኣይደልዩን እዮም ንሶማሊላንድ እውን መዓት ሽግር እዮም ዝፈጥሩላ ዘለዉ ናይ ኤርትራ ድማ ዝኾነ ቢዝነስ ወይ እውን ዝኾነ ይኹን ረብሓ ናብ ኤርትራ ክኸይድ ኣይደልይዎን እዮም ስለዚ እዚ እውን ሓደ ካብቲ መንእሰይ ኤርትራ ክርድኦ ዘለዎ እዩ So the UAE is moving beyond just ports to secure the entire energy supply chain, terminals, storage pipelines. ስለዚ ዓበይቲ ኢንቨስትመንታት ክገብር ይፍትና ኣሎ እዮም ዝበሃል ዘሎ ከምኡ እውን by controlling Ethiopia's energy flow, Abu Dhabi gains massive long-term political influence in the Horn. ZG had a the Red Sea, and securing infrastructure near the Bab el-Mandeb, 15% of the global trade is a top UAE priority. بخمي يجي إمارات نبجبتك من لاسوكيلهم نزبل نعطي مردات انتايو تي غاز نعطم دوت زلو أبو إنفستيجيرهم كله سلزغلو غاز نعطم بمعنى إثيوبيا بجبتك وسط تراديهم سلزلو أبت غاز نعطم بما تران تلوهم كوينساتهم then they probably have the access after بوتاتك ماتسو انت جبتك أبو إمارات أبو فرز اللوهم يا أنا أتوقع محجي حماق experience سلزنا برم كمون geopolitical ripples. Saudi Arabia, competition for regional logistics leadership. Egypt, Cairo is wary of any shift in the Red Sea security. Common Eritrea watching closely as those development reinforce. بحبشة كلها تم قالت حيلتات نزي مرات تقبر زلا بدن كآخري وهم زغلوا جن جبتي لولاوي تهجر سلا زخانات زقبرتوني جبتي كأما زغل أكال اللي أيبلني تم قالتون مسا كودا درت رايم دلهم سعوديان بعلا أكتبوتاتي تورادر سلزلة مالتيو كابوكات إلهم أبزينا يزوبانا مس إن ملس تجيبنا دقاقيمنا أزينا إمارات مقصاصات أستوعلنا كن رياز دلناينا وانا يتوتن هجرات عرب أبنها تهدن زقبرو زلوا نعناون سلوا سلزلوا حنتي بزيات بقتي زربا كسمعكم كسم وازية خلص الخلرة مثلك حجيتي صابو مستعصوس واشم مخناتو أمريكانسي بفلاي زناي هرمز بهالمصابو مستعصوس ني باب المندب فليا تكرهبهم كسرحوا الخمس غنايون نتي مسير تاخ قبروز دليو ناي نورماليزيشن اوف ريليشن شيبس ناي زمدنا نورمال مغبار كاس كم زقالات فوق نقمت مالت زرب كاني بزي سوسنا وارح
ክቕፅል ክእል ዶ ምስለካ ሕጂ እቲ ዝነበረ ናሃሪ ረስኒ ተገዳስነት ኣብ ወይ እቲ ምቅራብ ናይ ኤርትራን ናይ ኣሜሪካን ዝቕፅል ዶ ምስለካ ወይስ ዝምዝሓል ናይ ኢራን ኣሜሪካን ንዕኡ ከመይ ይፅልዎ? ከም ክቕፅል እየ ዝሓስቦ ምክንያቱ ኤርትራ ገዳሲት እያ ኣብ ቀይሕ ባሕሪ ይኹን ኣብ ባብል መንደብ ኣገዳሲ ጂኦግራፊካዊ ኣቀማምጣ ኣለዋ። ነዚ ከዓ ብዛዕባ ዓሰብ ክትዛረብ ከለካ ብዛዕባ ኤርትራ ኢኻ ትዛረብ ዘለካ ዓሰብ ዘይብላ ኤርትራ ዳርጋ ኤርትራ ኣይኮነትን። ኤርትራ እውን ክትጅምር ከላ ከም ግዝእቲ ሃገር ብዓሰብ እያ ትጅምር። ጣልያን ክመፁ ከለዉ ቀሺ ናይ ጣልያን መፅኡ ንእሽተይ መሬት ገዚኡ ጁሰፔ ሳፔቶ ገለ ዝበሃል ብዓሰብ እዩ ዝጅምር። ስለዚ ዓሰብ ንዓና ከም ኤርትራውያን ብጣዕሚ ነቲ ክብደትን ሚዛንን ናይ ኤርትራ ስትራቴጂካዊ ሚዛን ማለት እዩ ኣብዩ ዘሎ። ስለዚ በዚ ኸ እቶም ብደቡብ ዘለዉ ኣሕዋትና ጎረባብትና ብዛዕባ ዓሰብ ይኹን ገለ ክዛረብ ከለዉ ንኤርትራዊ ብዙሕ መስዋእቲ ከፊሉ ዘምፅኦ ሃገር እዚ ሕጂ ሎሚ ኢንፋክት ናይ ሰማዕታት መዓልቲ እዩ። በዚ ምክንያት ከዓ ዘላለማዊ ዝኽርን ክብርን ኩሎም ሰማዕታት ኤርትራ ኣብ ግዜ ሓርነታዊ ቃልሲ ዝተሰውን ኣብ ሃገር ምክልኻል ዝተሰውን ኩላቶም ዝኽርን ክብርን ንብል ማለት እዩ መልእኽቲ ንሓመሓላልፍ። እዚ ክበሃል ከሎ እዚ ኩሉ ሰማዕታት ምንቲ ኤርትራ ምንቲ ስትራቴጂካዊ ቦታ ዓሰብ ሓዊስካ ማለት እዩ። ዓሰብ ከዓ ሕምብርታ ማለት እያ። እቲ ስትራቴጂ ናይ ኤርትራ ክበሃል ከሎ ዓሰብ እያ እታ ቀንዲ እንታ ሽሙ መንቀሳቐሲት። በዚ ምክንያት ኤርትራ ኣገዳሲ ተራ ክለዋ ይኽእል እዩ ኣብቲ ቀይሕ ባሕሪ ብጀኮ ከዓ እቲ 117 ኪሎ ሜትር ማለት እዩ ዝበፅሕ ገማግም ናይ ባሕሪ ኣለና። 300 ዝኾኑ ደሴታት ወይ ከዓ ዝበዝሕ ደሴታት እውን ኣለና ማለት እዩ። ስለዚ ኤርትራ ብጣዕሚ ስትራቴጂካዊ ዝኾነ ኣቀማምጣ ኣለዋ። ዝኾነ ሕቶ ናይ ፀጥታ ግን ክለዓል ከሎ ኩሉ ግዜ ብሓበራዊ መገዲ እዩ ኣድሬስ ዝኸውን። ኣብ ኣውሮፓ ይኹን ኣብ ዝተፈላለየ ክፍላታት ናይ ዓለም ብሓባር ኢኻ ተካይዶ። ሕጂ ኣብ ቀይሕ ባሕሪ ዘለዋ ሃገራት ብሓባር ናይ ቀይሕ ባሕሪ ህላውን ፀጥታን ከተግብራ ዝኽእላሉ ሜካኒዝም ሪጂናል ሜካኒዝም ከድልየን እዩ ኣሎ። ናይ ከምኡ ዓይነታት ተበግሶታት ግን ብሓይሊ ክሰርሕ ኣይትርዮን ኢኻ መብዛሕትኡ ግዜ። ኣብዚ እዋን እዚ ግን ብደገፍ ናይ ኣሜሪካ እውን ከይተረፈ ናይ ሓደ ሪጂናል ሜካኒዝም ናይ ፀጥታ ከድልዮ ኣብ ቀይሕ ባሕሪ ነዘን ናይ ቀይሕ ባሕሪ ሃገራት ዘዋስና ማለት እዩ። ምናልባት ነዚ እውን ክኸውን ይኽእል እዩ ንገሊኣቶም ነቶም መራሕቲ ናይ ኢትዮጵያውያን ሕሹኽ ዝበልዎም ክህልው ይኽእሉ እዮም ወይ ከዓ ብሸነኽ ኢትዮጵያውያን ንሕና ተቐባልነት ንረክብ ኣብዚ ቦታ እዚ ናትና ተራ ተሃልዩ እዩ ምስቲ ናይ ወፃኢ ኣጀንዳታት ገለን ዝብሉም ግምታት ነይርዎም ክኸውን ይኽእል እዩ። ዝኾነ ኮይኑ ግን ኣብዚ ሕጂ ኢራን ናብነት ብናይ እዞም ሑቲ ኣብ የመን ዘለዉ ነቲ ከባቢ ክትህድዶ ትኽእል እያ። ከም ዝበልኩ ዓንተ ወይ ንሓደ ከባቢ ንክትህድድ ጥራሕ እንድሕር ዲክሌር ጌርካ በዛ ሓልፋ መራኽብ ናይ ኣሜሪካ ይኹን ናይ እስራኤል ናይ ገለ ከጥቅዕ ንሕሪካ ኦቶማቲካሊ እቲ ኢፌክት ናቱ ኣብ ኩሉ እቲ መስመር ይረአይ ኣጥቂዕካ የጥቃዕካ ብዘይግደስ እዚ ብጣዕሚ ፅብቕቲ ዘረባያ ናይ ግዜና ቲቪ ኬትኩም ራይዋ እቲ ናይ ኣኪለ ቻነል እያ ዘላ ብሓሽም ፅቡቅ ዝኾነ ኣናሊሲስ ይብኩም ኣሎ። and with that ናብቲ ናይተን ሓይልታት ዘለዋ ሃገር ብፍላይ ኣብዚ እዋን እዚ ወላ ኤርቲቪ ካብኡ ናብኡ ነቲ ወደብ ዓሰብ ከተማ ዓሰብ ማለት ንመዓልቲ ናፅነት ይኹን ንመዓልቲ ሰማዕታት ፍሉይ ቆላሕታ ክቦ ይርኢ ኣለኹ። ቀደም እውን ከምኡ ነይሩ ኸውን ግን ሕጂ ኢትስ ኢምፖርታንት ዓሰብ ኢዝ ቨሪ ክሩሻል ማዕረ ኤርትራ እያ ገዳስነት ዘለዎ እቲ ዓሰብ። ዳትስ ዋይ እቲ ኩነታት ሕጂ ነዛ ኤርትራ ካርታ ምርአይዋ ነዛ ካርታ እዚኣ ቀዊሎም ዝጥምቱ መን እዮም ትፈልጡ ዶ? ኢትዮጵያ ብዙሕ ግዜ እዮም ዝጥምትዋ። ካብቲ ከባቢ ንደቡባዊ ቀይሕ ባሕሪ ብምሉእ ይርእይዎ እሞ ዋ ክንዲዚ ዝኣክል ንዓና ካብ ባሕሪ ዝኸልከለና መሬት እሞ ከዓ ህዝቢ ኤርትራ ብዓብዩ ኣብቲ ሓደ ከባቢ ኣስመራ ወይ እውን ኣብቲ ካሊእ እዩ ዘሎ። እዚ ኩሉ ቦታ እኮ ሰብ ኣይቅመጦን እዩ ዝብልዎም እዩ ማለት እዩ። ስለዚ ብውግእ ንሕና ንበዝሕ ገለመለ ንበዝሕ በቲ ከዓ በቃ ጀይመደዮም ኢሎም ከልኪሎምና ገለመለ ዝብል ፕሮፓጋንዳ ናቶም ሳምታይምስ ነዚ ስእሊ ክርእዩ ከለዉ ገለ ነገር ትርጉም ሂቦም እዩ። ግን ኤርትራ ጥራይ ኣይኮነት ከምዚ ስእሊ ዘለዋ። ከድኩም ቺለ ትበሃል ሃገር ኣብ ላቲን ኣሜሪካ ራእይዋ። ቺለ ማለት ቁፅሪ ሓደ ልክዕ ከምዛ ትኹል ሕንፃፅ ሪኦም ማሎም ትኹል ሕንፃፅ እዮም። ትኹል ሕንፃፅ ነዊሕ ትኹል ሕንፃፅ እዮም ቺለ። ቦሊቪያ ዝበሃል ድማ ክንዲ ገለ ሃገር በዛ ሕንፃፅ ዝኾነት ቁፅሪ ባእ ተኸልኪሉላ ኣብቲ ገ ባሕሪ
ቤት ፍርዲ ከይዱ ከሲሱ ኣይሰለጦምን እጅለሚኖም ብቼላ ይጥቀምሉ ስለዚ ብዓይነ ሕጊ ከይዶም ዝገብርዎ የብሎምን እንተስተቕጠን እንተስተርጎጥ ታሪኻዊ መሬት ናይ ኤርትራ እዩ እዚ ክበሃል ከሎ ግን ንዓታቶም ኩሉ ግዜ ጌጋ ካልኩሌሽን ንክገብሩ ዝግድዶም ኩነታት ስለ ዘሎ የለ ዝብለኩም ዘሎ ኩሉ ግዜ ጌጋ ካልኩሌሽን ታይቲ ጌጋ ካልኩሌሽን ሓይሊ ኣለና ብዙሓት ኢና ደገፍቲ ኣለውና ኣጆኹም ይብሉና ኣለዉ ኪዱ ይብሉና ኣለዉ ዋላቶም ደገፍቲ ድማ ንኣብነት ኢማራት ሪዋዮም እዚ ሪኦምካ ነዚ ኢትዮጵያ ዝበሃል 120 ሚልዮን ህዝቢ ዘለዎ ገንዘብ ሂብና ገለ ሂብና ወታደራት ገለ ጌርና ናብዚ ተፈቲኖም ዋላ 10 ሚልዮን ዘይሞቱ ሲ ነቲ ዓሰብሲ ክንሕዞ ይምኽኣልናን ገለ ኢሎም ካልኩሌት ገብሩ ከሎ ንኽእል ኢና ዝብል መደምደምታ ክበፅሑ ይኽእሉ እዮም That's what they do always. كل جزء زجبرو جيجاتات زي. نزج جيجاتات زين مخلكلا الجي تاكد جبر لك. نب عصب بسكع مجمات مخاد كجمات كم زي بلو زي ما بس عبيت عقارات كسرح عبيت إندستريال شركة النتات كجبر تجميركا then تبحيل زبحال calculation كابزرا بايوت. الجي كم زوج زلوجن عصب ودب بزو حيسرح يلن سب بزو هي بلون إرترا بزو مشاركة يبلان كابز بال calculation زبدقس جيجا calculation ኤርትራ ወላ ነቲ ዝገብርዎ ጌጋ ማረታት ግድሆ ትኽእል እንተኾነት እቲ ማረታት እንትቕፅል ኩሉ ግዜ ክሳብ ናይ ሓዋሩ ሽርክነታት ጌርና ዘይ ዓበስናዮ እቲ ማረታት ናቶም እናቐፀለ እናበዝሐ ከሰልችወና እዩ ንሕና ድማ ኣክና ምዕባለና ኣብ ልምዓትና ኣብ ቴክኖሎጂና ኩልና ኣተኲርና ገንዘብናን ዓቕምና ናብኡ ነተኩር ኩሉ ግዜ ኣብ ምክልኻል ዶባትና ከዓ ነዊሕ እዩ ገጅፍ እዩ ንኩሉ ኣብ ዶባት ከፊልካ እውን ክትከላኸሎ ትኽእል ኣይኮነን ስለዚ It's very, very important ኤርትራ ዘለዋ ሽርክነታት ዕብያ ወላ ናይ ካልኦት ቤዝ ተዘይገበረቱን ገለ ዓይነት ሽርክነታት ጌራ ነቲ ዘለዋ ናይ ምክልኻል ኣርኪቴክቸር ጠቕላላ ክትቅይረሉ ትኽእል መንገዲ ክትገብር ኣነ ከም ሓደ ቅዱስ ኤርትራዊ ናይ ወትሩ ዘረባይን ምዕፅንተይን ክገብር እየ ዝፀልኡኒ ሰባት ተሉ እዮም ብኸሙ ይቕበላ እየ ተፅልናትኩም ኢትስ ኦኬ ርእቶኹም እዩ I respect that تهاجرنا يكون الناس لزوجنا نعاقدكم أنا زراعين كي رأيكم خليو نعاقدكم خالق تريوات خليهم إذا كانوا عزقي جاز بعليلنا أنا كمير تراوي بزاغمي إذا قدايزيا الله الكوين أخطر رأينا يبلان ولا حجين تدي كونه در عصرت عمد كقص زغلي تسقم در عصر عمد كقص زغلي تسقم تسقم زين عطاتهم شيشيم تسقم كي لو كي كونهم غليو الحركاس هذا سبسكو أكاد رئيس دلي نسخاجن كحنت قبره مهان كزي حسب تغينون كشجري نابنت ኢትዮጵያ ሲ ኤርትራ መጽያ ስልጣ ቦታ ክትወረና ዝብል ገምጋም ይብሎም እጅዳሎም ድራማ ኮኖም ኢሎም በትግራይ መጽያውና ደገለ ብሎም በር ኤርትራ ዝኾነ ነገር ናብ ኢትዮጵያ ክትመጽእ ትኽእል እያ ዝብል እምነት ይብሎም ሳቶም ግን ኣብ ዝሰለጠና መዓልቲ ሎምድዩ ኣርሃምሽ ዓመዲ ወላ ደቅ ይገብሮ የሚል ናይ ኣቢ ሶ በዛ ዓይነ ክሪዮ ከለኹም ከምዚ ከነፈራርህ ወይ ከነሰናብድ ኢልና ንገብሮ ዘለና ደይኮነ ትኹነታት ጥንቃቐ ዘድልዩ ኣምላኽ ግን ኩሉ ግዜ ጎንና እዩ ነዚያ ኩሉ ግዜ ትረስዑ ኣምላኽ ኣብ ጎንና ምዃኑ ሓንቲ ተረጋገጽውን ከረየኩም እየ ኣብዚ ካርታ ዝትሪእዎ ዘለኹም እቲ ሱዳን ዝበሃል ብቲ ዳዕመ ሰሪዕ ዝበሃል ኣብ ሱዳን ኮይኑ ብዙሕ ሽግር ፈጥር ኣሎ ኢማራት እያ ትሕግዞ ዘላ ኣት ሳም ፖይንት ሲ ድሕሪ ኢራን ተዓዊታ ወፅያ እቲ መንግስቲ ሱዳን ድማ ዝሕግዞ እንተሲኑ ባዕልኩም ትፈልጡ ኢሉ ካብ ኢራን እውን ሓገዝ ክሓትት ትኽእል እዩ ወይ እውን ንኢራን ለሚኖም በጃኹም ሓግዙና ኢሎም ነቲ ኢማራት ዝበሃል ኣብ ጥቆም ዘሎ ኣብ ሱዳን ትገብሮ ዘለካ እንተደይ ገዲፍካ በዛ ኣፍ ደገዚ ክንልኩተካ ኢና ክብልዎ እውን ዝኽእሉሉ መንገዲ ክፍጠር ይኽእል ይኸውን ይነቨር ነው እዚ ሕጂ ዘለናዮ መድረኽ ወላ ሓንቲ ክትፈልጠሉ ትኽእል ኩነታት የለን በዚ ኮይኑ በቲ ኤርትራሲ ወላ እኳ በቲ ካልእ ከፃብቡላ ዝፍትን እንተኮይኑ ሳምሃው ገለ ነገርሲ ይፍትሓላ እዩ ኣነ ናተይ ርዲእኩም እዩ which is good ንሕና ኩሉ ነገር ብዓይኒ ተስፋ ምቑራፅ ወይ እውን ብዓይኒ ሕማቕ ጥራይ ክንሪኦ ንኽእል ኢና something good can come up ካብዚ ኩሉ ኩነታት ንሪኦ ዘለና ፅቡቕ ነገር እውን ክወፃሉ ዝኽእል ይህሉ ኸውን እዩ ንመለስ እጅ ኣብቲ ቀንዲ ዝብልዎ ዘለዉ ናይ ኢትዮጵያ ሓሸውየ ናቱ ኖቤል ተሸላሚው ኔልሰን ማንዴላ በአንድ ወቅት እንዲህ ብለው ነበረ። ሰላም ማለት የጦርነት አለመኖር ብቻ አይደለም። ሰላም ማለት የጋራ መግባባትና ትዕግስት የፈጠሩት ምህዳር ነው። አባባሉ በእርግጥም ትክክል ነው። ነገር ግን አንዲት ሉዓላዊት ሀገር ከገዛ ልጆቿ ለሚሰነዘርባት የክህደትና የጥፋት ዱላ ምን ያህል መታገስ ይኖርባት ይሆን? የሰላም ጥሪ በጦርነት ከበሮ ሲታፈን፣ የመንግስት ወደ ሰፊነት እንደ ድክመት ሲቆጠር ሀገር ምን ማድረግ ይኖርባት? ብልጽግና ኣብዘን ዝሓለፈ እዋናት ሓደ ነገር ኣበርትዑ ይሰርሓሉ ኣሎ እሱ ድማ ንህወሓት ኩናት ክገብር ከም ዝኾነ ንኤርትራ ትብል ዘረባ ደገፍቲ ዳዮም ዝብልዎ እምበር እቲ ናብ ኤርትራ ዝግበር ዝነበረ ጎስጓስ ናይ ኩናት ገዲፎም እዮም ምስ ኤርትራ ኩናት ስለዘይደልዩ ይኮነን መጀመርያ ንህወሓት ከነጥፊ ኢና ስለዝበሉ ኣብ ህወሓት ግን ሓተታ ድሕሪ ሓተታ
فيديو دحر فيديو دوكيومنتار دحر دوكيومنتار كم زنت هو حد اكس ناجبر كمالتي كم زي اللي عينت تقاومات زقبر زلو بحفشة مسير ترى سلام كجبر كله بزجن تايبلو مسير ترى استجبر سلام زخل كلامن يبلو هو حتيو نعون تسابي ونيرو مسير ترى استجبر زنبرة نايفقرن سلامن قعزون عنك عفيو زنبرة سوميم تم هو حتى بهاليوم نعوك عنك قفز في التنوز نبرو كل نجار حتى استجبر ناب هو حتى رايد مسجع أمودة أنا واحد نمهرام زقبرو زلوي نعون خو قبر دما بعبيوتي تم جتاچو ردان تسعات كانن زبالو عتي قوم لهم سلازلو توسخ حاجز رقيبه مالو خبلكم خير ፋዛጁ የሰራዊታችን አቅም የቀጠናውን ኃይሎችን አሰላለፍ ቀይሯል ሲሉ ገልጿል። ሌተናንት ጀነራል ጻድቃን ገብረትንሳኤ ደግሞ የጽምዶ የተሰኙ ኃይሎች አሸንፈው የፌደራል መንግስቱን የሚገለብጡና የሚቆጣጠሩ ከሆነም ትግራይ የኢሳያስ መጫወቻ ትሆናለች ሲሉ ተናግሯል። የፕሪቶሪያው የሰላም ስምምነትን ያፈረሱ ክስተቶች በአመዛኙ በተስተዋሉባቸው ያለፉት 3 ዓመታት የትግራይ ህዝብ ከጦር መሳሪያ በመለስ ባሉ የማድቀቂያ ስልቶች ሰለባ ሆኗል። በትግራይ ጦርነት ወቅት በጋራ ከውስጥና ከውጭ የገቡ ኃይሎችን የተዋጉ ዳርጋና ትግራይ ወጋ መንጎ ክልተ ጀነራላት ናይ ብወገን ትግራይ ዘለውን ህዝቦም ዝቃለሱ ዘለዎ ጀነራላትን በቲ ሓደ ወገን ድማ በዓል እዚ ትሪእዎም ዘለኹም ጻድቃን ዝገብርዎ ዘለዎ ኣካይዳ እዩ ዝንገር ዘሎ ባይ ዘ ወይ ጻድቃን ዝበሃል ጠቕላላ ናብ ሓውሲ ትዕቢት ክትብሎ ትኽእል ኢኻ ምፍርራሕ ክትብሎ ትኽእል ኢኻ ማራይ ዝብዳዕ ዘሎ ኣይዶን እንታይ ኣሚኑ ኣሎ እንድሕር ናብ ኩናት ተኸይድካ እንታይ ዝኸውን ኢልካ ምሕሳብ የድሊ ናብ ኩናት ተኸይዱ እዚ ትግራይ ኩናት ዶ ይፀውር ከመይ ዝኸውን ገለመለ ዝብሉ ዓበይቲ ዘጨንቁ ሕቶታት ከም ዘለዉ እናሃለዉ ትግራይስ እዚ ዓቕሚ ሒዞም ብሓቂ ቁም ነገር ክሰርሑ ድዮም ዝብል ነገር ሓሲብካ ምክንያቱ ዓቕሚ የብሎም ናይ ሰራዊት ዓቕሚ የብሎም ናይ ሰራዊት ዋና ዓቕሚ ህዝቢ እዩ ህዝቢ ብለይ ይብል ኣሎ ናይ ሰራዊት ዋና ዓቕሚ ሰራዊት ባዕሉ እዩ ሰራዊት ብለይ ይብል ኣሎ ናይ ኩናት ዓብዪ ዓቕሚ ኢኮኖሚ እዩ ኢኮኖሚ የለን ፀጊሙና ኣሎ ይብሉ ኣለዉ ኣብ ልዕሊኡ ተፀባቢቖም ሓይሊ ናይ ኢትዮጵያ ማእኸላይ መንግስቲ ናይ ኢትዮጵያ ሉኣላዊነት ናይ ምኽባር ምድላው ኣለዎ ዝከኣሉ ነገር ገብር እዩ ስለዚ ብዙሕ ግዜ ከፈራርሆምን ክድህሎምን ዝደሊ እንተሎ ዝኣካል እዚ እዩ እዚ ብወታደራዊ ጀነራል ስለዝኾነ ብወታደራዊ ሓይሊ ከፈራርሆም ክፍትን ከሎ ብፖለቲካዊ ዓይኒ ዲፕሎማስያዊ ዓይኒ ዝከኣሎ እናገበረ ንህወሓት ንምእጋድን ንፀቕጢ ንምፍጣርን ድማ እቲ ጌታቸው ረዳ ዝበሃል እዩ ፈቐዱ ኣርቲክል እናፀሓፈ እናኸሰሰ ማሕበረሰብ ዓለም እናነገረ ሕጂ ድማ እቲ ሂማን ራይትስ ዎች ዝበሃል ኣብ ኬንያ ዝመደበሩ ዲ ገለ ሓድሽ ኣርቲክል ገይሩ ነቲ ኣብ ትግራይ ተኣዚዙ ዘሎ ናይ ክተት ኣዋጅ ወይ እውን ልኡላውነትካ ንህዝብኻ ንክትሕሉ እቲ መንእሰይ ኩሉ ክወፍር ኣለዎ ንዝበለ ንሱ እውን ሓያል ተቃውሞ ካብ ሂማን ራይትስ ዎች ትግራይ ኣውቶሪቲ ሹድ ዊዝድሮው ኣቢዩዚቭ ሎው ዝብል ፅሑፍ ገይሮም ኣለዉ እዚ ከዓ ንባዕሉ እዚ ተሸንኪሩ ተሸናኺሩ ኣብ ምንታይ ክኣቱ ዝኽእል እዩ ኣብ እገዳ ተወሳኺ እገዳ ክኸውን ዝኽእል እዩ ስለዚ ነቲ ናይ ትግራይ ዓቕሚ ንምድኻም ኩሉ ዝከኣሎም ዓይነት ፈተናታት እዮም ዝገብርሉ ዘለዉ ቅሊል ዘይኮነ ተፃቦታት እዩ ዝገጥሞም ዘሎ ግን ኩሉ እዚ ትሪእዎ ዘለኹም ድማ ባይታ ተጋሩ ምንቅስቃስ ጀሚሮም ኣለዉ ዝብል ዘረባኻ ንሓቅነቱ ንግዜ ክንገድፎ ኢና ግን ተጋሩ ምንቅስቃስ ገይሮም ኣለዉ ቲዲኤፍ ምንቅስቃስ ገይሩሎ ዝብል ዘረባ ኣሎ የትግራይ ዴሞክራቲክ ፎርስ የሚባለው ወይም የህወሓት ጦር በአሁኑ ሰዓት ከቆቦ በቅርብ ርቀት ላይ እንደሚገኝ ከአካባቢ ነዋሪዎች የደረሰን መረጃ ያሳያል። ከቆቦ በቅርብ የህወሓት ጦር ነው ወይስ በነጌታቸው የሚደገፈው? ኖ ቲዲኤፍ የትግራይ ዴሞክራቲክ ፎርስ የህወሓት ጦር። ኦኬ እንደሰማሁት ነው። በደንብ ማጣራት ያስፈልጋል። ቢያንስ 3 ቀበሌዎችን ተቆጣጥሮ ነው የሚገኘው የመረጃ ምንጮች እንደሚሉት። ያው በዚህ አካባቢ ሰሞኑ ውጊያዎች ነበሩ፣ በሚዲያ ሲዘግብ ነበረ። አሁን እንታይ እዮም ዝብሉ ዘለዉ እንተሪኢኹሞም ናይ ትግራይ ሰራዊት ምንቅስቃሳት ገይሩ ከም ዘሎ እዮም ዝነግሩ ዘለዉ ቲዲኤፍ ማለት እዩ ኣብ ትግራይ ዴሞክራቲክ ፎርስስ ቲዲኤፍ ማለት እዩ ትግራይ ዲፈንስ ፎርስስ ነበረት ዋላ ቲዲኤፍ ትብል ትግራይ ዴሞክራቲክ ፎርስ ኢሎም ኣለዉ ኣነ ኢስ ክሎዚንግ ኢን ኦን ቆቦ ዝበሃል ቦታ ቀሪቦም ከም ዘለዉ with at least 3 nearby ቀበሌስ reportedly under their control ሰለስተ ቀበሌታት ሒዞም ኣለዉ ይብሉ ኣለዉ ዋግ ሓመራ ዞን ዝበሃል ድማ forced allied with TPLF including the Agaw Democratic Movement ምስ ህወሓት ሓቢሮም ዝሰርሑ ዘለውን ካልኦት have reportedly taken control of significant portions of the ዋግ ሓመራ
ዞን ማለት እዩ ኣድሚኒስትራቲቭ ኮላፕስ ስለዚ ምንቅስቃሳት ናይ ወታደራዊ ኩነታት ይንቀሳቀስ ይግበር ከም ዘሎ እዮም ዝነግሩ ዘለዉ ኣብዚ ካልእ ጆን መዲድ እውን ኣብ ምምራቕ ናይቲ ኣርሚ 50 ዝበሃል ዘስምዖ ዘረባ እውን ነይሩ ብርግፅ ብልፅግና ዘርእዶ ነገራት ውሕድ ኣይኮነ ዘሎ አባላት ሰራዊት ትግራይ አርሚ 50 ኩለ መድያው ምድላዋትና ንውሕስ ህልውናናን ለዋላዊ ግዛኣትናን ብዝብል መራሒ ሓሳብ ዘካየድዎ ወተሃደራውን ፖለቲካውን ስልጠና ዛዚሞም ኣብቲ መዛዘም ስልጠና ዝተረኽበ ኣዛዚ ግንባር ደቡብ ተጋዳላይ ዮሃንስ ወልደ ጊዮርጊስ ሰራዊት ትግራይ ውሕስና መጻኢ ትግራይ ክረጋገጽ ዘለዎ እጃም ዕዙዝ ምዃኑ ገሊጾም ህዝቢ ትግራይ ናብቲ ዝድለ ከብፅሕ ዝኽእል እቲ ዋና ሓይሊ ብድሒ ጫፍ ናይቲ ናይ መኸለ ሓይሊ ኮይና ህዝብና ዝሃበና ልኡኽ ንርከብ ንሕና ንብህጎ ሰላም ዘለዋ ዜጋታታ ካብ ዝተፈላለዩ ግፍዕን መከራን ምድፍፋእን ጭካነ ዝወለዶ ጭካነ ዝፈጠሮ ዝተፈላለዩ ኣብ ህዝብና ዝፍፀም መከራታትን ካብዚ ናፃ ዝወፀት ላዕላዊ ክብረታታ ታሪካታ ሞራላ ቋንቋ ባህላ ሕሉፍ ጉዕዛ ኣጠቕላላ ዝተኸበረ መንነታ ኣረጋጊፃ ትነብር ትግራይ መመስራት እቲ ናይ ህዝቢ ትግራይ ናይ መኸተ ሓይሊ ኢና ጭካነ ዝፈጠሮ ዝተፈለነታ ኣረጋጊፃ ትነብር ትግራይ መመስራት እዚ ምፍፃም ኢና ዋጋ ንክፍል ዘለና እዚ ልኡኽ እዚ እቲ ሽዑ ተፈጠረ ምናብን ኣይኮነ ቃልስን ህልውናና ዘረጋገፀ መኸተ ኢና ጌርና ኢና ይረጋገፅ ነቱ ተሓዲጉ ኣብዚ ሓለፈ 3 ዓመት ከቢድ ፈተና ከም ትሪእዎ ዘለኹም ትግራይ ኣብ ወሳኒ ደረጃ ኩነታት ከም ዘላ እዩ ዝንገር ዘሎ ብልፅግና ሽመት ተመሪፀ ቦታ ሒዘ ኣለኹ እዩ ዝብል ዘሎ ከም ብሓድሽ ኩናት ይጅምር ዶ ነይሩሎም ካብ ብልፅግና ወል በዓለ መለመሉ ይሓድግ ወደብራ ካኒ ይብሉ ትግራይ በዓለ መልሲ ኣመሉ ኣይሓድግን እዩ ብልፅግና ዝፈልጥ ኣመል ተላቶ زيت قد فعمل ثلاثة وقيو وقم جمار إيه something أبزز حلف عامتاتنا يمحضروا بتدقاقامي كدقاق ما زترايات نقرت له وقم جماريا مودعي كلني جمار قن ماستر ناتاي سلزي ني هو حد نفانو نزغل تواقي نفانو كسر زي كعله توسخ كويناتنا هو حد كيرو كودي زحسب زلو ويس حدا فيتيو كي مسؤونك خيد علن دليك رديو ጽምዶ ዝበሃል ካይ ዕብዶም ስለ ዘሎ ጽምዶ ዝበሃል ኣባይታ ከይወረዶ ከሎ ገለ ክንገብር ኣለና ድዩ I don't know but ዳርጋ ኩሉ እቲ ናይ ኢትዮጵያ ሚድያ ክትከታተል ተጀሚርካ ናይ ኩናት ሃዋህው ኣብ ዝለዓለ ደረጃ እዩ ዘሎ ቀፃሊ ወላት ብልፅግና ሰራዊት ናይ ምርኣይ ወታደራዊ ፕሮፓጋንዳታት ምግባር ከም ሓደ ኖርማል ፋሽን እዩ ኮይኑ ዘሎ ብዙሕ ግዜ ዝረአ ነገር እንተሎ ወታደራዊ ዓቕምኻ ኣሪኢኻ ፈኸራታት ምግባር ከም ንቡር እናኾነ ይድመፅእ ዘሎ and ቀሊል ዘይኮነ ፕሮፓጋንዳ ናይ ኩናት ዝግበር ዘሎ ካልኦት ድማ ነቲ ነገር እቲ ኩሉ ግዜ ናብ ኤርትራ እናፀጋጋዕካ ንኤርትራ ምሕማይ ንኤርትራ ምሽምጣጥ ፋሽን ስለ ዝኾነ ነገር ጦርነቱ እዚሁ ሰሜን ወሎ አካባቢ እንዲሆን ኢቨን ከተቻለ እንጂ ትግራይ ክልል ውስጥ እንኳን እንደሆነ አይፈልግም። ለምን ወደ እኔ ይስፋፋል ብሎ ስለሚያስብ በርቀት ነው ጦርነቱ እሳት ሳይለበልበው በርቀት የሚያስፈልገውን ነገር እርዳታ እና ይገዛ የሰው ኃይልም ቢሆን ማምጣት ይፈልጋል እንጂ ዋንስ ጦርነቱ ወደ ትግራይ ወደ ኤርትራ ገባ እኛም በራችን የምናስመልስበት ሻዕቢያም ታሪክ የሚሆንበት አጋጣሚ እንደሚፈጠር ወይ ደግሞ ሻዕቢያ የሚባል ነገርም ከአስመራ ወጥቶ ሳል በራ ሊሄድ የሚችልበት ሁኔታ ሊፈጠር እንደሚችል ያውቃሉ። ይሄን ስለሚያውቁ በርቀቱ ነው እሱ መጫወት የሚፈልጉት። ቲፒኤልኤፎችንም ሲያስጠነቅቁ የሚያስጠነቅቋቸው በተቻለ መጠን ትግራይ ክልል ውስጥ ሳይሆን አማራ ክልል ውስጥ ነው እንዲያደርጉ ጦርነቱ የሚፈልጉት። እጅንታዮም ዝብሉ ዘለው ሻዕቢያ ክፃወቶ ዝደሊ ገይም እዮም ዝብሉ ነቲ ኩናት መጀመርያ ኩናት ካብኦም ከርሕቕዎ እዮም ዝደልዩ ይብሉ ለባማትኩም እዮም ዝሓስቡ ከማኹም ፋንድያ እንተደይ ኮይኑ ርእስናቱ ኩሉ ሰብ ኩናት ከርሕቕ እዩ ዝደሊ ዓሻጥራ እዩ ኣብ ሓዊ ክፃወት ብሓውን ብኩናት ክላገፅ ዝደሊ بحاول تصاوت يلا إيرترا كوينات تغلى كيهليا تدلي كوينو زي تعرفت كوينو ما كاباكو تروقيا متقارد ما تايلاتو ارحق وتكوينات ما عرف انت تبلو ارحق وتكوينات نابي مالتي دفيكا دفافيكا تكوينات اب 4 كيلو كبر ويا دلتا كوينات
So basically أبارات كيلو أبتارسو تزلات تبوتا كتكونوا اللي تخليها تكوينات مالتي حكم يمكا نفسه كفسب نتكوينات كاب نفسه كرحقة كابو كهدما يزلي لبام لما خميس قبل كوينات أبتك أخاخ مخونا كايد اللي نخا الزعج كم بالحق يروم يمزري وزلو صبو قبرو شعبيا that's a logical thing مجمريا كوينات أيدل نخا تديل ما ترحق لك أخبا يتعوي أبروسو خمس خول تقبره جزء تكوسا نفسه كم تحرم تقبره that's why دما حدا كابتي تكوينات كاب إيرترا وزيو كاب تجراي دما وزيو حجنا كل الأمحارة ونا يكون كل الأمحارة كل جينا كوينات يزلوا أبا أمحارة معواصل السانين أبي إيرترا غيزلوا كالاي تانا كل الأمحارة ناي تجراين زبل وزلوا انتيا أبا أمحارة كبيت كوينات الله أبي دما كحوت اللي كالن كابتي كل تجراي دما كده فان تجميرو بتبع عرب تجراي زبال زلوا تنسوا يكون بين حليفي لوجيستيكس كقلبهم هم حرة حيال جنبار تفتيرو تجراي دما كوينات تفتيرهم بيناي جيرينتي اب حمرادي ولا ابت معرب تግራይ ዝበሃል ዘሎ ወይ ወነቲ ነቲ ኣከራኸር መሬት ዝበሃል ዘሎ ቤንጌሪዮ ኣብ ከላኸሎት ሰራዊት ናቱ ሶ ባይ ዴፊኒሽን እሱ ክእለይ ስለዚ ተጋሩን ኣምሓሩን ተረዳድዮም ብኸመይ የደቃቅስዎ እቲ ጉዳይ ንክልቲኦም ዝሰርፍ እዩ ብሓፈሻ ኣብይ ኣሕመድ እዛ ትግበር ዘላ ኩናት ንሻዕብያ ከይተኮሰ ከም ዝዕወት እዩ ናብ ሻዕብያ ሓንቲ ጥይት ከይተኮሰ كودق كم زخلون زر كنا تاتلو حنت اللعب زيا كتسعكم أبي أحمد كويو كي تردون شعبيا كمسكر زخالو لو قات أمي كلكم there was this video أبي الله مسيركم زي أسكت سمعوا تعق السنات وكزارك كله يالوها تلقت على ويبالا سكن مالتاችን የማድረግ አቅማችን የሚያሳይ እንጂ መድከማችን አያሳይም አንዳንዱን ቸል ብሎ ማለፍ ያስፈልጋል መስከን ያስፈልጋል ዝም ያለ ውሃ ጥልቀት አለው ይባላል ስክን ማለታችን ዝም ዝበለ ማይሲ ዕምቆት አለው ይብሉ ይሉ መስኸዳ ማስተሚልካ ትብኢሉ ዝሰምዓካ ዘለኮ ሻዕብያይ ንጉህም ሸየትን ክትገዕር ኮበረዝና ቀዲት ካና ዘለኻ መልስ ዝበሃል ደይብልካ ንሕና ምስ ሻዕብያ ደባሰና ዘለኮ ስለ ደይምልሰልካ ዘሎ እዩ ስቕ ዘብሎ ዘሎ ለካ ዕምቆት ናቱ ስለ ዝፈለጠ እዩ በታ ቃላት ናትካ ርግፅካ ሲትሓቂ ስቕ ኢሉ ብስቕታ እንዲዩ ልብኻ ጥፊካ ዘሎ ዝኾነ ስቕ እንተትኽእል ዳ ሰላም እንደመመፀ ስቕ እንተትኽእል እኮ ሰላም መመፀ ነይሩ ትመልሓስ እኮ እዩ ትግብር እኮ የለን ትመልሓስ ግን ነቲ ኩሉ ፀገም ፈጢሩ ዘሎ ትመልሓስ እዩ ስለዚ ዓቢ እንታይ ከም ዛረብ ምናልባት ሓንቲ ሰው ምስቕ ስለ ዝበለ ካብኣ ተበጊሱ ዝተዛረበ ይድመስል ብዝኾነ it's crazy ሻዕብያ እውን ለንቀነ ብዛዕባ ሃገራዊ ኣገልግሎት ገለ ፀደቕደቕ ክብልሎም ፈቲኖም መስለኒ ኣቶ የማነ ገብረ መስቀል ክብድ ዝበለት መልሲ ፅሒፍ ኣሎ ነዚ ሃገራዊ ኣገልግሎት ናይ ኤርትራ ኣብ ልዕሊኡ ወርዘይዘይ ክብሉ ስለ ዝረኣየ እንታይ ኢሎም መሊሶም ኣለዉ ዊች ሃንቲንግ ይብልሉ እዚ እንታይ እዮም ዝብልዋ ዘለይቲ ደቂ ሕድርትና ደቂ ሕድርትና ክትሃድም ፍታን ማለት ይብላ ኣሎ ኤርትራ ሌቨልስ ሪሰንት ኢንተርናሽናል ኢንትረስትስ ኢን ናሽናል ሰርቪስ ኣዝ አ ማሊሽየስ ስሚር ካምፔይን እንታይ እዮም ዝብሉ ዘለዉ ጉዳይ ናይ ሃገራዊ ኣገልግሎት ናይ ኤርትራ ኣብቲ ናይ ዩኤን ድዩ ገለ መለታት ኣብቲ ሂውማን ራይትስ ገለ መለ ዝነበረ እቲ መንሰይሲ ካብ ሃገራዊ ኣገልግሎት ክወፅእ ክኽላሉ ብላብላ ዝብል ዘረባታት በዚሑ ነይሩ መንግስቲ ኤርትራ ድማ ክንገብሮ ዲና ንገብሮ ንዓና ዝምልከት እምበር ማንም ክእዘና ዝኽእል ሓይሊ የለን ይብሉ ኣለዉ ህዝቢ ኤርትራ ብመሰረቱ ናብ ቃልሲ ክኣቱ ዝገበርኩሞ ነቲ ዝግብኦ መሰል ስለ ዝዓበስኩሞ ዶ ኣይኮነን ካብ 50ታት ካብ 4ታት ጀሚርኩም ከም ካልኦት ሃገራት ኣፍሪካ ኤርትራዊ ናፃ ክትከውን ይግባእ ነይሩ ንዑ ብግዲ ብኣስገዳድ ናብ ፌደሬሽን እትይኹም ጥራይ ዘይኮነስ ነቲ ፌደሬሽን እውን ቀቲሉ ዝጎበጣ ኤርትራ ዝበልኩም ዝኾነ ጌጋ ዘይበልኩም ወይ እውን መሰለ ኤርትራውያን ዘይተዛረብኩም 30 ዓመት ተቃሊሱ ናፅነቱ ከምፅእ ከለውን ስኢልኩም ትረኣኹሞ ወላ ሓንቲ ዘይደገፍኩም ከምኡ ናፅነቱ ምስ ረኸበ ሰላም ንኸይረክብ ኩሉ ዓይነት ተፃቦታት ትፈጥሩ ዘለኹም ኤርትራ ብዝመስላ መንገዲ ኩነታታ ከተመቻችው ነቲ ዘለዋ ናይ ሃገራዊ ተፃቦታት ንኽትምክት እትኽተሎ መንገዲ ካባኻትኩም ምኽሪ የድልያን እዩ ምኻር እውን ኣይበለትኩምን ናትኩም ምኽርን ናትኩም ሓገዝን የድልያን እዩ እንተኺልኩም ኣፍኩም ሓዙልና እንተዘይከኣልኩም ድማ ኣፍኩም ሓዙልና ጥራይ እዩ ንዓና ዝምልከት ጉዳይ ኣይኮነን እዚ ሃገራዊ ኣገልግሎት ንሕና ከም ኤርትራውያን ሃገራዊ ኣገልግሎት ናብ ዓመትን 8 ወርሕን ከም ትሕጊ ክምለስ ንሱ እዩ ትምኒትና የግዳስ ንጎም ምሸትን ነቲ መንግስቲ እውን ሓደ ግዜ ትስከፍ ኢኻ ማለት
ዘዘርከበ ናብ ኤርትራ ገጽ ወራር ክገብር እያ ዝበሃለሉ ዘለውን መንግስቲ ውፅእ ክትስምዖ ከም ዝኽእል ፍሉጥ እዩ ግን ኣነ ኩሉ ግዜ ከም እየ ዝብል መንግስቲ ንኤርትራ መፃናኩም እናበሉ ኣብ ግንባር ከንብሩና እውን እኮ የዋፅኦም ኢና ስለዚ ዋላ እኳ እቲ ኣብ ግንባር ዘሎ ሰብ ኮፍ ኢሉ ዝነብር ዘይኮነ ብዙሕ ነገራት ይገብር እንተሎ ግን ብዙሕ ነገራት ካይጎድሎ ከም ዘሎ ንፈልጥ ኢና ዳርጋ ካብ ምዕባለ ተገሊሉ እዩ ዘሎ ብዙሕ ብግሉ ክገብሮ ዝኽእል ትካላት ይኹን ካልሲ ተሪፍዎ ኣሎ ስለዚ መንግስቲ ኤርትራ ከምቲ መርፍእን ፈትለን ኣላጊቡ ነቲ ሃገር ደው ዘበለ ሕጂ እውን እንተኾነ ኩነታቱ ቀይሩ ማርሻ ቀይሩ ነዚ ሕጂ ተፈጢሩ ዘሎ መድረኽ እቲ መንእሰይ ክዋሳኣላ ዝኽእል ከም ወትሩ ድማ መንእሰይና ጠቕላላ ክስደደሉ ዘይክእል መንገዲ ክንፈጥር ክንክእል ኣለና ስደት መበገሲ ናይ ስደት ካብ ደገ ዝግበር ስዕበት ዝነበረሉ ግዜ ኣሎ ሎሚ ካብ ደገ ስዕበት የለን ኤውሮጳውያን ኤርትራዊ ክመፅኦም ዝደሊ የለን ሎሚ ኤርትራውያን ክጥርዙ እዮም ዝደልዩ ዘለዉ ስለዚ እቲ ስዕበት ብዓብዪ ጠጠው ኢሉ ኣብ ደገ እቲ ረጂም ቸንጅ ዝሓስብዎ ዝነበሩ እውን ምሳኹም ምስቲ መንግስቲ ክሰርሑ ይፍትኑ ኣለዉ ተስፋ ቆሪፆም ይሃቡ ስለዚ መንግስቲ ኤርትራ ነቲ ኩነታት ርዩ ነቲ መንእሰያት ናቱ ክሕዞም ክኽእል ኣለዎ እቶም ደገ ዘለና ድማ ብዝተኻለና መንገዲ ክንሕግዝ ክንክእል ኣለና ዝኾነ ይኹን መንገድታት ኣውታት ሓደ ካብቲ ደገ ዘሎ ዲያስፖራ ኣበርክቶታት ናቱ መንግስቲ ኤርትራ ዝኾነ ይኹን ናይ ቢዝነስ ፎርም ገይሩ ድዩ ነቲ ዲያስፖራ እንታይ ክገብር ይኽእል ብኸመይ ክተሓበር ይኽእል ከምቲ ሳልሳይ ግንባር ኢሎሞ ዘሎ ምስ ሰራዊትን ምስ ዞባታትን ተሓዊሱ ክሰርሕ ኣለዎ ዝተባሃለ እዚ ነገር እዚ ብኸመይ ክትግበር ይኽእል እንታይ እዩ ክግበር ዘለዎ ብኸመይ ክግበር ዘለዎ ፈርደር ዲስካሽንስ ሞር ብዕምቆት ኣብ ኤርቲቪ ክኢላታት ናመፁ ብዙሕ ክዛረብሉ ዘለዎ ኣርእስቲ እሱ ኮይኑ ይስማዓና ላይክ ኣብ ሓድሽ ቻፕተራት ኢኹም ኣለኹም ይብሉ ኣሜሪካ ምስ ኤርትራ ኣብ ሓድሽ ምዕራፍ ኣትየ ኣለኹ ይብል ኣሎ ገዳውን ኣልዒሎሞ ይበሃል ኣሎ እዚ ኩሉ ኣብ ግምት ኢኻ ነዚ ሓድሽ ምዕራፍ ኤርትራ ድማ ካልእ ብድሁ ከይመፅእ ካልእ ፀገም ከይመፅእ ከሎ ከፊላዊ ናሃሪ ወሲኻ ነቲ ትኸዶ ዘላ ነቲ ኩነታት ክትጥቀመሉ ናይ ኩልና ባህግን ትምኒትን እዩ ክንሓቦ ንደሊ ወይ ክግደፍ ዝድለ ነገር የለን ኣብዚ ኩሉ ሰብ ዝሓስቦን ዝሓልሞን ነገር ስለ ዝኾነ ስለዚ ኣብኡ እውን ኣተኪርና ክንከይድ ናይ ብሓቂ ከም ወትሩ መዘኻኸሪ ንገብር ኣብዚ እውን 2-3 ክበኩማ መጀመርያ በዚያ ክንጅምር ስርዓት ስለ ዘይንድግፎ ናፅነት ኤርትራ ዝበሃል ኣይነብዕልኒና ዝብል ዘረባታት ይሰምዕ ከምዚ ዓይነት ዘረባታት ክሰምዕ ከለኹ ብጣዕሚ እየ ዝሓርቕ ህዝቢ ኤርትራ ን30 ዓመት ተቓሊሱ ዘምፀልካ ናፅነት ዘየብዓልካ ናይ መን ናፅነት ኢኻ ተብዕል ትሓስብ ዘለኻ ህዝቢ ኤርትራ እታ ዝምክሐላ ታሪክ ዘላቶ እታ ህዝባዊ ግንባር ን30 ዓመት ኣብ በረኻታት ሳሕል ኮይኑ ተቓሊሱ ዘምፃእ ናፅነት እያ ዘላቶ ወይ ድማ ታሪክ እያ ዘላቶ ብቕድሚ ዝነበረ ናይ ህዝቢ ኤርትራ ታሪክ ናይ መግዛእቲ ታሪክ ስለዚ ኣነ ደላይ ፍትሐት ትብለኒ ኣለኻ ብናይ ኣቦታትካ ታሪክ ዘይትኾርዕ ተኾንካ ብናፅነት ኤርትራ ዘይተኣምን ድሕር ኮንካ ኤርትራ ትበሃል ሃገር የላን ትብል ተኾንካስ ከመይ ንዓኻ ፍትሒ ደሓንቶ ወደይ ደሓንቶ መጀመርያ እታ ስታድየም መረይዋ ናይ ብሓቂ በትናትና ባንዴራ ከምታ መሶብ ናይ ስድራ ቤታትና ትመስል ማለት እዩ ሰይ ክፅብቕ ኣታ ዘያይስ እንኳ ተፈጠርካ ኢኻ ደብል ዝኾነ ስ ቢዩቲፉል ሓደ መዓልቲ ኣብ ኤርትራ ይኸውን ኣደኖ ንመን እዩ ክብል ፀኒሑ ነዚኦም በላዕቲ ውዳቕ ዲኦም ኢሎሞም ነዚኦም እዩ ከም ዝብል ዘሎ ከም ትሪእዎ ዘለኹም ኣብ ፈቐዱ መጋባእያ ከይዶም ምስ ዘርከበ ሃገር ኤርትራ ክትህሉ ድያ ይትህሉን ዝብሉ ወረግታ ኤርትራ ምባላ ተፅየኖም ማለት እዩ ካልእ ሽም ከውፅኡላ ንዝደልዩ እቲ ኩሉ ጅግንነትን ቃልስን ናይ ህዝቢ ኤርትራ ከዳኸሙ ዝውዕሉ ዘለዉ ሕጂ ድማ ኣብዪ ኣሕመድ ናብ ኤርትራ እትዩ ባሕሪ ንክወስድ ዝገብሮ ዘሎ ኣጀንዳ ሓግዝዎ እናበሉ ዝጉስግሱ ዘለዉ ናታቶም እዩ ክምልሰሎም ፀኒሑ ዝኾነ ካብታ ርእሲ ከይወፃና ሓንቲ ኣገዳሲት ኢንተርቪው እውን ክበኩም እያ ብዚ ይቐፅል ተሳትፎ ግን ኣትሊስት መድረክ እንኳዕ ተረኽበ ዝብል ሓሳብ እዩ ነይሩ ምክንያቱ እቲ ኮሌክሽን ሽዑ ተኣኻኺብካ ዝመፅእ ለውጢ ክህሉ ኢልካ ብዙሕ ኣይትግምት ኒኻ ኣይትፅበን ኢኻ ናይ ብሓቂኹም ሰርፕራይዝ ጌርኩሞ ንኩሉ ሰብ ስለቲ ዘረኣኹምና ዓብ ነገር ከዓ ብሽመይ ብሽም ኩሉ ህዝቢ ኤርትራን ከዓ ደቂመ ከመስግነካ እስከ ነዚ ሓደ ኮኸብ ኮይኑ ኣብዚ ግዜ እዚ ዓብዪ ኣበርክቶ ዝገብር ዘለዎ መንእሰይ ዓሊ ስሌማን ምልስ ኢልና ክንሪኦ ኣብ መፃፅኡ ውሲ ሕጂ ኩሉ ግዜ ሓደ ሰብ ምስ ረኸበ ኣድርቦ ምስ ረኸበ ጠመተ ካሜራ ምስ በዝሖ ኩሉ ግዜ ተኣረስቲ ብዛዕባኡ ጥራይ እዩ ዝደጋገም ሱር መሰረት ናይዚ ሰብ እዚ ግን ነቲ ዝመፅእ ወለዶ ዓብ ትምህርቲ እዩ ማዕረ ክንደይ ዋጋ ከም ዝኸፈለ እቲ ሰብ ከዓ ዝያዳ መረዳእታ እዩ ዝኸውን ዓሊ ስሌማን መን እዩ هو كان زبالك أنا علي سليمان يبان بان أبشع على باب جدة بان توليده كوم لما ودي شهور حقنا خبر خلوخا
ናብ ኤርትራ ናብ ሃገሬ ተመሊሰ ኣብ ንዘቦ ሰንዓፈ ንዘዋሉ ንዘቦ ሰንዓፈ ትበሃል ከተማ ኣብኡ ከዓ ናይ ቁልዕነተይ ናይ ትምህርቲ ኩሉ ነገር ጀሚረ ናይ 8-9 እንዳበልኩ ኣብ ንዘቦ ሰንዓፈ ፅቡቅ ነገሮታ ንዘቦ ሰንዓፈ ናይ ኩዕሶ እግሪ እያ ከምዛ ትሪእዎ ዘለኹም ዓሊ ሱሌማን ደ ሱፐርስታር ናይ ኤርትራ ሱፐርስታር ኣብ ግብፂ ድማ ገለ ካብቶም ቶፕ ጎል ስኮረርስ ኮይኑ ዘሎ ንሃገራዊ ጋንታና ድማ እንሕበነሉ መንእሰይ ናይ ብሓቂ ኣብነታዊ መንእሰይ እዩ። እዛ ኢንተርቪው ኣብ ሊድያ በረኸት ትብል ቻነል ኣላትኩም ፕሊዝ ኬትኩም ራእይዋ ምናልባት ንዓይ ተኽብሩን እንተኮይንኩም ድማ ጆርጅ ኤሊ ክናይልኩም ፀሓፍ እንተደይሪኹማ ስለምንታይ ከምኡ ይብለኩም ኣለኹ ክንደይ ካባኻትኩም ኣነ ዝበልክዎ ዝተኽብሩ ንኻ ክፈልጥ ኢለ እንኪደ ኣይትፅሓፍ ወላ ግን ኬትኩም ሰፖርት ግበርዎም ምክንያቱ ከምዚኦም ዓይነት ናትና ሴሌብሪቲ ዝገብርዎ ኢንተርቪውስ እንድሕር ዘየተባብዕናዮም በናይ መንገዲ ኢኻ ሞ ከተተባብዖም ኣብ ስቴድዮም ኬትካ ኣይተተባብዖምን ኢንተርቪው ክገብሩ ከለዉ ይተተባብዖምን ካልእ ነገር ኣይተተባብዖምን ሶ ሓደ ግዜ እታ ላይክ ምግባርን ወይ ምርኣይካ ዘይተረፈካንሲ ድሕሪ ምስ ረኣኻ ላይክ ምግባርሲ ነዚኣ ክትገብር ትበቀሎም ድሕሪ ኮንካ ነቶም ስፖርተኛታት ነቶም ኣብይ ውሽጢ ሃገር ኮይኖም ብዙሕ ዋጋ ከፍ ኢሎም ዋላ እዛ ቪድዮ እጅሲ ኖርማሊ ኣይኮነ ትገብሮ ዘላ ቴክስ ካሜራማን ቆፂራ ኣላ ዝቐድዕ ሰብ ኣለዎ ኤዲተር ኣሎ there is a lot of costs related to this so ሓደ ግዜ እቲ ዝግበር ዘሎ ስራሕ ሪና ወላ ደስ ከይበለና ክንሕግዝ ክንክእል ኣለና ብፍላይ ካብ ዓዲ ዝመፅእ ኮይኑ ናይ ደገ እውን ኣይተሓግዙ ኣይብለኩም ሓውኹም ተሓገዝኩም ሓፍትኹም ተሓገዝኩም ነብስኹም ከም ዝሓገዝኩም ኮይኑ ክስምዓኩም ኣሎ ላይክ ምግባር ድማ ዋጋ ይክፈላኒ እቶም ሕማቕ ዝገብሩ እኳ ሰብ ላይክ ይገብሩ ዝገብረሎም ዘሎ by the way ነቶም ሕማቕ ዝሰርሑ ዲስላይክ እውን ኣይትግበርዎ ኢንጌጅመንት ይሱ ኣይትግበሩና anyway back to the story ኬትኩም ክትሪእዋ ትኽእሉ ኢኹም ናይ ዓሊ ሱሌማን እታ ዝፈትዋ ስቶሪ ካብዚኣ እንታይ እያ መብዛሕትኡ ግዜ ተወዳደርቲ ናይ ብሽክሌታ ካብ ኣስመራ ዝመፁ ይኾኑ ደቂ ኣስመራ ብጣዕሚ ፅቡቅ ደስ ይብለና ኤርትራውያን እዮም ሓደ ግዜ ድማ ካብቲ ጫፋት ዝመፁ ካብ ተሰነይ ዝመፀ ካብ ገሉጅ ዝመፀ ካብ ሰንዓፈ ዝመፀ ካብ ኣዱኻላ ዝመፀ ካብ ኣፍዓበትና ኣፋቅ ኣሮራ ዝመፀ ካብ ዓሰብ ዝመፀ ካብ ኩሉ ጫፋት ዝመፀ ሰብ ከዓ ኣብ ቅድሚት ክመፅእ ከሎ ድማ እዚ ሃገርሲ ንኩሉ ተዋስእ ኣላ ኮይኑ ይስማዓካ you just love it so ካብ ሰንዓፈ በቂሉ ዝመፀ ካብ ሰንዓፈ ናብ ከምዚ ደረጃ ክበፅሕ ዝኻለ ሓደ ታለንት ናቱ እዩ ልዕሊ ኩሉ ግን እቲ ፓይፕላይን ካብቲ ጫፋት ናብ ማእከል ናብ ላዕሊ ገፁ ከምዝኣካ ዝኽእል እንድሕር ኮይኑ እሱ ሓደ ዓወት ናይ ሃገር ዝበሃል ከምኡ እዩ ምክንያቱ ኣብ ዓበይቲ ከተማታት ዝተወለዱ ጥራይ ዝረኽብዎ ዕድላት ኮይኑ ከም ካልእ ዓለማት ዘሎ ፅቡቅ ኣይኮነን እዚ ኣብ ኣፍሪካ ብፍላይ ማለት ኣብ ከተማ እንተለካ ጥራይ ብዙሕ ዕድላት ትርከቡ ስለዚ እዚ እውን ሓደ ከም ፅቡቅ ኣብነት ገይረ ርእየ ኣለኹ ልዕሊ ኩሉ ድማ እቶም ኣብ ካልእ ገጠራት ተወሊዶም ዘለዉ ነዚ ናይ ዓሊ ሱሌማን ስቶሪ ክሰምዑ ከለዉ ከቢ ኣነ ከዓ ይኽእል እየ ባ ክብሉ ክእሉ እዮም ሰምዋን ኣብ ሓጋዝ ዝተወለደ ወይ እውን ኣብ ኣይ ዶንት ኖ ኣብ ግንዳዕ ዝተወለደ ወይ እውን ኣብ ሻኻወድ ብስራት ዝዓበየ ፅቑ ኢለ ቦጋቢለ ወይ ኣብ ዓረዛ ዝዓበየ ዓረዛ ማቶ ስለ ዝነበርኩ ኩሉ ግዜ ትመፀኒ ብዝኾነ ኣብ ዝኾነ ቦታ ዝዓበየ ይኽእል እየ ኣተክሌዛን ዝዓበየ ይኽእል እየ ክብለሉ ዝኽእል መንገዲ ክፍጠር ከሎ you just become happy ኤርትራ ድማ ከምኡ ክትኮነላ ኢና እንደሊ ኣጋይን ከይትኩም ኣብ ሊድያ በረኸት ዝብል ቻነል ኣለኩም ከይትኩም ኣተባብዕዎም ሓግዝዎም ፅቡቕቲ ትሕዝቶ ዘለዋ እያ ኮሜንት ድማ ግደፉ ናይ ሎማ ርእሲ ኣብ ዝኽኑ ዲና ላይክ ምግባር ሸር ምግባር ሪኢቶምን ሓሳብኩምን ኣይትረስዑ Thank you.